ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ካብ 31 ጉንበታት ሒዙ ተቋሪጹ ዝጸንሐ ዘተተጻረርቲ ሓይልታት ሱዳን ኣብ ጅዳ ብ6 ሰነ ዳግም ከም ዝጀመረ ቴሌቪዥን አልዓረቢያ ሓቢራ ዕላማት ዳግም ጀሚሩ ዘሎ ዘተ ክልቲኦም ተጻረርቲ ሓይልታት ሱዳን ብቐንዱ ኣብ ምቁራጽ ተኽሲ ዘተኮረ ምዃኑ እታ መደበር ቴሌቪዥን ኣቃሊሓ ካብ 6 ጉንበታት ሒዙ ኣብ ጅዳ ዝጀመረ ዘተተጻረርቲ ሓይልታት ሱዳን ድሕነት ህዝቢ ንምሕላውን ህጹጽ ረድኤት ብዘይ ዕንቅፋት ንምብጽሕን ዝዓለመ 3 ውዕላት ምቁራጽ ተኽሲ እኳ እንተተገብረ ብተደጋጋሚ ክጣሓስ ይጸኒሑ ብጀነራል ዓብደልፈታሕ ዝምራሕ ሰራዊት ሱዳን ካብትን 3 ቀነ ዝቐጸለ ዘተ ኣብ 31 ጉንበት ብሃንደበት ከም ዝሰሓበዩ ኣፍሊጡ ኣፈኛ ሰራዊት ሱዳን ብርጋደር ነቢል ዓብደላ ኣብ ዝሃቡ ሓበሬታ ብጀነራል ሓምዳን ደጓሎ ዝምራሕ ፈጣን ሓይልታት ንዝተበጽሐ ውዕላት ምቁራጽ ተኽሲ ብተደጋጋሚ ብምጥሓስ ሆስፒታላት ዝርከቦ ሲቪላውያን ትካላት ዕላማ ስለ ዝገበሩ ካብቲ ዘተ ክስሕቡ ከም ዝተገደዱ ኣመልኪቱ ፈጣን ሓይልታት ብወገኑ ኣብ ዝሃቦ መግለጺ ሰራዊት ሱዳን ካብቲ ኣብ ጅዳ ዝካየድ ዝነበረ ዝርርባት ምስሓቡ ነቶም ሓይልታት ንምውንጃል ምዃኑ ብምጥቃስ ንውዕል ምቁራጽ ተኽሲ ጥሒሱ ናይ ነፈርትን ከቢድ ብረትን መጥቃዕታት ይቕጽል ከም ዘሎ ወቒሱ በአሜሪካን ስዑድ ዓረብን ዝተማእከለ ዘተ ክቕጽል ብዝለዓለት ደፍኣሉ ዘላ ኣሜሪካ ኣብ ልዕሊ ክልቲኦም ሓይልታት እገዳሚራላ ተቋሪጹ ዝጸንሐ ዘተ ሱዳን ዳግም ከም ዝጀመረ ክሳብ ስቱድዮ ዝኣተናሉ ሰዓት ካብ ክልቲኦም ወገን ዝተዋህበ መግለጺ የለን ኣብ ሰሜን ኢትዮጵያ ብሰንኪ ኩናት ንዝተፈጥረ ከቢድ ሰብኣዊ ቅልውላው ዝውዕል በአሜሪካን ካልኦት ለገስትን ዝተዓደለ ረድኤት ብምጥፋእ ሓያሎ ወገናት ኣብ ዝጥርጠሩሉ ዘለዉ እዋን ኣብቲ ሃገር ዝመደበሮም ላዕለዎት ሰበስልጣን ውድብ መግቢ ዓለም ስልጣኖም ከም ዝሓደጉ ተገሊጹ ሓላፊ ውድብ መግቢ ዓለም ኣብ ኢትዮጵያ ኩሉድ ጅቢዳርን ምክትሉ ጀኒፈር ቢቶንድን ስልጣን ንምሕዳግ ደብዳቤ ከም ዘቕረቡ ዝግለጽ ዘሎ ብዛዕባ እቲ ኣብ ትግራይ ተጠፋፊኡ ዝተባሃለ ረድኤት ዝተጀመረ ምጽራይ ኣብ ዝቐረባ መዓልታት ብወግዒ ክቃላዕዩ ኣብ ዝበሃለሉ ዘሎ እዋን እዩ ኣብ ትግራይ ብሰንኪ ኩናት ተጸበይት ረድኤት ንዝኾኑ ሚልዮናት ሰባት ዝተላከ ረድኤት ተጠፋፊኡ ኣብ ዕዳጋታት ይሸጥ ከም ዘሎ ድሕሪ ምርጋጹ ካብ ቀንዲ ለገስቲ ዝኾነት ኣሜሪካ ሓገዝ ደዋቢላቶ ምህላዋ ይፍለጥ ጊዜያዊ ምሕዳር ትግራይ ነቲ ካብ ኣፍ ህዝቢ ተመንጢሉ ተጠፋፊኡ ዝተባሃለ ረድኤት ብምጽራይ ኣብ ልዕሊ ነቲ ገበን ዝፈጸሙ ወገናት ተሪር ስጉምቲ ከም ዝወስድ እዩ ኣፍሊጡ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ኣብ ሳልስቲ እዚ ኣብ ትግራይ ኣብ ዝበጽሓሉ እዋን ኣሜሪካ ኣቋሪጻቶ ዘላ ረድኤት ዳግም ክትጅምሮ ፕሬዚደንት ጊዜያዊ ምሕዳር ትግራይ ኣቶ ጌታቸው ረዳ ተማሕጺኑ እንተኾነ ተጠፋፊኡ ዝተባሃለ ረድኤት ኣብ ትግራይ ጥራይ ዘይኮነ ኣብ ካልኦት ክልላት እውን ተመሳሳሊ ምዃኑ ኣብቲ ሃገር ምስ ዝርከብ ውድብ መግቢ ዓለም ምትእስሳር ንዘለዎም ምንጭታት ብምጥቃስ ዝተፈላለየ መርባት ዜና ኣመልኪተን ኣብ ሰሜን ኢትዮጵያ ንኽልተ ዓመታት ብዝቐጸለ ግጭት ኣብ ክልላት ትግራይ ኣምሓራን ዓፈርን ዝርከብ 17 ሚልዮን ህዝቢ ተጸባይ ረድኤት ክኸውን እንከሎ ኣብ ካልእ ክፋላት ሃገር ተኸሲቱ ብዘሎ ሰብኣዊ ቅልውላው ድማ ብድምር 13 ሚልዮን ህዝቢ ንሓደጋ ጥሜት ተቓሊዑ ይርከብ ካብ ዝተፈላለየ ከባቢታት ገማግም ባሕሪ ሊብያ ዝተበገሱ ኤርትራውያን ዝርከቦም ልዕሊ 900 ስደተኛታት ተታሒዞም እቶም ስደተኛታት ካብ 28 ጉንበት ክሳብ 3 ሰነ ኣብ ዝነበረ ግዜ ኣብ ገማግም ሊብያ ካብ ዝርከባ ከተማታት ትሪፖሊ፣ ዛውያ፣ ስብራታ፣ ዚንታን ሚስራታን ዝተበገሱ ምንባሮም ኣህጉራዊ ማሕበር ስደተኛታት IOM ሓቢሩ ሓለዋ ገማግም ባሕሪ ሊብያ ነቶም ናብ ኤውሮጳ ንምስጋር ዝተበገሱ ስደተኛታት ካብ ባሕሪ ሒዞም ናብ ሊብያ መሊሶሞም ኣብዘን ዝሓለፋ 6 ዋርሕ ጥራይ ብጠቕላላ ልዕሊ 6600 ስደተኛታት ኣብ ባሕሪ ተታሒዞም ናብ ሊብያ ከም ዝተመልሱ ጸብጻብ IOM ኣፍሊጡ بمسرت ጸብጻብ ትካል ካብ ጥሪ ክሳብ ሰነ 2023 ኣብ ዘሎ ግዜ 651 ስደተኛታት ኣብ ማእከላይ ባሕሪ ጥሒሎም ክሞቱን ከለው ናይ 332 ድማ ደሃዮም ጠፊኡ ዋሕዚ ስደተኛታት ንምግታእ ናይ ህጹጽ እዋን ኣውጃ ትርከብ ኢጣልያ ብወገና ኣብዚ ዝተጠቕሰ ግዜ ካብ ገማግም ባሕሪ ሊብያን ቱኒዝያን ዝተበገሱ ልዕሊ 26000 ስደተኛታት ከም ዝፈለስዋ ትገልጽ ኢጣልያ ዋሕዚ ስደተኛታት ንምግታእ ምስ ሊብያን ቱኒዝያን ንምትሕብባር ስምዓት ከቲማ ከም ዘላ ይፍለጥ زخبركم سمعتنا زينا أبستفدتمولو راديو إيرنا ناتا دمسير تراويان